ኣደይ፣ ንባባ ተደወልናሉ እንታይ ይመስለኪ? ኣይፋልካን ዝወደይ። ቅድም ኢልና ኢና ንድውለሉ። ብዙሕ ግዜ ሚስ ኮል ገይሩ ኣሎ፣ ክሓርቕ እዩ። ይሕረቕ ደሓን። ኣይንድውለሉ ኢና። ቀኒና ቀኒና ኢና ንድውለሉ። ስምዓኒ ዝወደይ። ይሕረቕ ክኸውን። ይሕረቕ ደሓን። ግዲ ይብልካን ዝወደይ። ቀኒና ኢና ንድውለሉ። ክነግረካ። ክልተ ሰሙን ዝኸውን ደጊሙ ደጊሙ ደዋዊሉ። ሰሚዐካ እንደ ዝወደይ። ስምዓኒ እቲ ዝብለካ ዘሎ። ኣይንድውለሉ ኢና ሕጂ። ቀኒና ኢና ንድውለሉ። ሕራይ ዶ? ኣይትሕሰብ ኣጆኻ። ዋሕ፣ ወሪዱካ። ሓጻር ዘረባ ንደውለሉ በቃ። በል ደውለሉ። ክልተ ሰሙን ዝኣክል ደዊሉ። ሕራይ ደውለሉ ክንሰምዖ ኢና። ስምዖ ኸኣ ኢኻ እቲ ዝብለና። ደውል በል ሕራይ ደሓን። ደውል። ጽቡቕ ሕራይ። Thank you። ሃሎ። ሄሎ ባባ፣ ከመይ? ዮሃንስ እየ ወድኻ። ዮሃንስ ወደይ? እወ። ኣታ ዮሃንስ ወደይ፣ ከመይ ኢልካ ኣለኻ? ደሓን ዶ ኣለኻ? እግዚኣብሔር ይመስገን ደሓን ኢና። ከመይ ኣለኻ? ከመይ ቀኒኻ? እዋ፣ ኣነ ደኣ ብጀካ ናፍቆት ደሓን ኣለኹ። ካን ሕጂ ድዮም ዝድውሉ፣ ጽባሕ ድዮም ዝድውሉ፣ ክልተ ካን እዛ ቴሌፎን ኣብዛ እዝነይ ገለ ዝጽበየኩም ነይረ። ደሓን ዶ ኣለኹም? ሓቅኻ እወ ትናፍቕ። እወ፣ እወ፣ ሚስ ኮል ጌርካለይ ኣይደወልኩልካን፣ ሶሪ። እዋ፣ ክንደይ ግዜ እወ ፈቲነ። ከመይ ኣለኻ? ደሓን ዲኻ? ኣዴኻ ኸ ደሓን ድያ? ጽቡቕ ኣላ፣ ደሓን ኣላ። ንሕና እውን ንፍቕ ነብለካ ብጣዕሚ። እሞ ከመይ ደኣ ኣዴኻ ደኣ መኣዝ እያ ክትመጸና ደኣ? ንሱ ደኣ ክትነግረኒ ደዊልካ? እሱ ደሓን ምስ ማሚ ክትዘራረቡ ኢኹም። በል፣ ቧ፣ በል እስከ ሃበኒ፣ ኣቧ፣ ደዊልኒ እንታይ ዮሃንስ ወደይ? ሕራይ፣ I'm sorry ኣቦይ፣ እንካ ንማሚ ክሕልፈካ እየ። ሕራይ። ኣሎ። ኣሎ። ኣሎ፣ ኣሎ፣ ከመይ ቀኒኻ? እዋ፣ ኣንቲ ደሓን ዶ ኣለኺ? ደሓን ዶ ቀኒኻ? ኣንታ ናፍቆት መይተ። ፈጣሪ ይመስገን፣ ደሓን ኣለኹ። ዝሓለፈ ድሕሪ ወርሒ ክመጽእ እየ ምስ በልክኒ፣ ከም ጠራት መዓልቲ ክቆጽር፣ ሎሚ ዶ ትመጽእ፣ ጽባሕ ትመጽእ ኢለ ጭም ክብል ደንጒኽና። ደሓን ክመጽእ እየ፣ ክመጽእ እየ። እዋ። እወ። ደሓን ክመጽእ እየ። መዓዝ ትመጽእ ንገርኒ፣ መዓዝ ትመጽእ? ኣነ እኮ ሕጂ እኮ ዳርጋ መምሰምኪ ሓሊፉ። እወ፣ ደሓን ክመጽእ እየ፣ ክመጽእ። ክመጽእ እየ፣ ክንነግረካ ኢና ዝመጸሉ እዋን። ወዲእኪ ዲኺ መዓዝ ከም ትመጽኢ? ኣይወዳእኹን፣ ገና እየ፣ ክነግረካ እየ። እንካ በል ምስ ጆኒ ተዛረብ። ገና ሕጂ ኸኣ? እወ፣ ገና ኢና። ደሓን ኣቦይ፣ ሕረኽረኽ ኣይትበል። ኣታ ዮሃንስ ወደይ፣ ስማዕ፣ ኣነ ዝምበር ብዘይባ እቲ ገዛ ጸልሚቱኒ እዩ ዘሎ፣ ክነብር ኣይከኣልኩን። ንስኻ እስከ ቁሩብ ኣቦና በሉለኩም ኪዱ ትብልዋ? ኣጆኻ፣ ኣጆኻ ኣቦይ መዓረይ። ደሓን፣ እንታይ ኣጆኻ፣ ኣጆኻ እሞ ተሃገበለይ። ሕጂ ሰበይትኻ ገዲፋ እዚኣ ትኸይድ። ከመይ ተሰማዓካ? ድሕሪ ወርሒ ክመጽእ እየ ኢላትኒ፣ ኣነ ከም ጥንስቲ መዓልቲ ክቆጽር ድሮ መንፈቕ ሓሊፉ፣ ሽዱሽተ ወርሒ ሓሊፉ። ኣቦ ተቐበላ፣ ናኒ ክንሰዳ ኢና ትብለኒ ኢልካ ደወልካለይ ትመስል፣ እንታይ ዋን ኮነ? ዋላ ጽባሕ ድሕሪ ጽባሕ ክድውለልካ እየ። እዚ እዋ፣ ኩሉ ምንዋል ሕራይ ደውል ግን ምንዋል እንታይ ዓቢስካ ኢኻ ዮሃንስ? ሕራይ በል ደሓን፣ ሕራይ፣ ሕራይ ግን ቀልጢፉ ስደድዋ። እሺ፣ እሺ ኣቦይ። ሕራይ ዮሃንስ ወደይ። እሺ። ጽኑዕ ርገጹ። ኣሜን፣ ኣሜን ኣቦይ፣ ኣጆኻ። ሰናይ ቅነ። ሕራይ በሎ መዓልቲ። ኣሜን፣ ኣሜን ንኹላህና። እሞ ኣንቲ ደይ ሰሚዕኽዮ ኣቦይ፣ ብጣዕሚ፣ ብጣዕሚ ዝሓዘነ ዝመስል። ኣንጸርጺሩ ይዛረብ ነይሩ። እወ፣ ከንጸርጽር እንድዩ ኣቦኻ። መንጸርጸሪ እንዲኹም ትፈልጦ? ኣይኸይድን እየ በል እንድሕር ደሊኻ ክነግረካ። ዋ። እወ፣ ካብ ጭቕጭቑ፣ ካብ ጸርፉ፣ ካብ ማህረምቱ፣ ካብ ኩሉ ግርም ገይረ ኣዕሪፈ እየ ዘለኹ ሕጂ። ከምዚ ከሎ ድዩ? ኣዕሪፈ፣ ኣዕሪፈ እየ ዘለኹ። እዛ ኣደይሲ። በቃ ከምዚ ቁርጽ ቁርጽ? እወ፣ ደሓን ኣይቆርጾን ኢኻ። ክመጹ እንድዮም፣ ንጽውዖ፣ ይመጽእ። ኣጆኻ። ንስኻ ተትኸውን ከ እንታይ ምገበርካ ነይርካ? እወ። ንስኻ ተትኸውን ከ እናበለ ብጣዕሚ ይብል ነይሩ። እወ፣ ኣነ ኸኣ ከምኡ እብለካ። እስኪ እታ ናተይ ኣብታ ነብስኻ ኣእትዋ። ትፈልጦ እንዲኻ ኣቦኻ እንታይ ዝገብረኒ ዝነበረ? መኣስ ረሲዕካዮ? ረሲዕካዮ ዲኻ? ኖ፣ ከመይ ገይረ ርስዖ ንሱ እሞ? እሞ እስኪ ሕሰብ። ኣይኣኽለንን ዶ እዚ ኩሉ ዓመት? ዓመታት ንዓኻትኩም ከዕቢ፣ እዚ ኩሉ ጸርፊ ኣይኣኽለንን። ሕጂስ እባ ከዕርፍ። ኣብዚኣ መጽየ፣ ዋይ፣ ከም ዝኸደሎ ህይወት ኢለ ዕርፍ እየ ዘለኹ። Raju. Hey, Johnny, how are you doing today? I'm good. How are you? I'm great, I'm great. I think I'm here outside. Is it 2702? You got it. That's the one. All right, I'll see you soon. Okay, thank you. You're welcome. Bye. Bye-bye. መን ዳዩ ዝድውለልካ ዘሎ? ዓርከይ እዩ፣ ኮምፒውተር ገለ ኮይኑ ዓንስ ክዕረየሉ ይመጽእ ኣሎ። እወ፣ ራጁ ይበሃል። መን ደኣ ሰብ መጽኣ? ራጁ ዝኸውን ክፈትሉ ራሄለይ። ኦኬ። Hi, how are you? Hello, good. How are you today? Good. Where is Johnny? Raju, welcome home. Come on, come on in. All right. Hey, how are you doing? Good, how are you? Good to see you. Long time. How is everything? Good, good, good. What the problem is? Oh, let me show you, let me show you. Let me show you, my friend. Have a seat, have a seat, have a seat. Oh, okay, okay, thank you. I keep getting this blue screen. Oh, okay. It's a typical Windows problem. Let me see what I can do. You see that? Most probably this is the issue from the motherboard. It's a motherboard issue most of the time. But I'm gonna run some diagnostic and to troubleshooting, okay? Okay, okay. Let's see. I just could not work. Yeah, I know. It's very frustrating. Do you need water? Yes, please. Water will be good. Okay. Thank you. ራሄልየ፣ ማይ ኣምፅሉ። Okay, Raju. Thank you, Johnny. There you go. Appreciate it, appreciate it. Sure. Okay. By the way, what kind of Windows operating system do you have? Windows 10. Windows 10? Yes. All right, let me see. Yeah, that's correct. You have Windows 10. Let me see. Okay. Yeah, it's kind of tricky. You see the error message? Yeah. It says your motherboard is not compatible with the Windows version. Please upgrade your utility from the manufacturer's website. Okay. So what we're gonna do is we go to the manufacturer website and upgrade the utility, Okay. the drivers. Okay. It will resolve the problem. Oh, good. Yeah, that is the issue they have with the Windows version. Yeah. This is a typical problem with Windows operating system. Okay. So Apple computers are more stable. They don't have that issue. Yeah. It was only a great problem. I'm so glad it's fixed so quickly. I thought it was a very complicated problem. Thank you so much. The computer is good to go. Thank you, Raju. You're very welcome, I know you love tea. Can we make some tea? Oh, I think that's fine. I got water, but I have to go. Thank you, Raju. You're very welcome. Thank you so much. You're very welcome, Johnny. It was a pleasure seeing you. Thank you. Thank you, likewise. All right. Thank you so much. You're welcome, Johnny. I hope this won't happen again. I know, I know. Thank you very much, my friend. Thank you, thank you, Raju. I wish we can catch some tea together. Oh, yeah. Thank you, my friend. Okay. Bye, my friend. Thank you, Raju. Thank you very much. Okay, take care. ኣንታ ጆኒ። ኣቤት ማሚየ። እንታይ ዓርኪ ኢኻ ኣምጺኻ? ዓርከይ ኢልካዮ። እ? ኢሂ። ከመይ ዝበለ ደፋር እዩ። ኣብ ገዛ እንዳማቱ መጺኡስ ዘድልዮን ዘይድልዮን ይዛረብ፣ ንስኻ ከ ስቕ ኢልካ ትሰምዖ? ድሕሪ ሕጂ ብዛ ገዛ ከይመጽእ። ምስኡ ድማ ኣይትቕረብ። ኣብታ ክሽነ እኳ ዘይመጸ፣ ኣብዚኣ እኮ እዩ ኮይኑ ይሰርሕ ነይሩ። እንታይ ኢሉኪ? ነይረ። ሰምዖ ነይረ ዝብሎ ዝነበረ። እንግሊዝ ዘይሰምዕ መሲልዎ። ሰምዖ እኮ እዩ ነይረ። ንስኻ ከኣ ስቕ ኢልካ ክትሰምዖ? ኣዴኻ እንዴ? ዋ፣ ኣንቲ ማሚ እንታይ ዶ ኾንኪ? እንታይ ኢሉኪ? እንታይ ከ ዘይበለ? ዋላ ብዛዕባኺ ምንም ኣይተዛረበን። ወረ ተዛሪቡ? ውይ። ስቕ ኢልካ ክትሰምዖ? ኣንታ እዛ ኣደይሲ እንታይ ኢሉኪ? መፂኡሲ እንታይ ኢሉኪ ኣብኡ? ማዘር እብል ነይሩ። ማዘር ከዓ ኢሉ መሊሹ። እወ። መመሊሹ። ደሓር ከዓኒ ዊንዶው ኢሉ። ኣነ ሽጉርቲ ብስል ኣለኹ ብቲ። ጨንይዎ ድዩ? ጆኒ ረሲዕኻያ እታ ሻሂኻ። ቴንኪ መዓረይ። ጨንይዎ። ማሚ ከምፃልኪ ቡን? ኣይፋልክን ደሓን። ጨንይዎ። እወ፣ መስኮት ዘይከፈትኩ፣ ዊንዶ መስኮት ማለት እዩ። ኣዴኻ ከዓ ብል ነይሩ፣ ማዘር እንዳበለ። ኣነ ኣይከፈትኩን እቲ መስኮት። ምኽንያቱ ብዛ ዓድኹም ንፋስ ኣይኣቱን እዩ፣ ይዕጾ እዩ። እቲ ናይ ኮምፒውተር ዊንዶው እዩ። ካልኣይ ከዓኒ ሽጉርቲ እውን ኢሉ ነይሩ። ኧረ፣ ከምኡ ኖ፣ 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 ኣይኮነን። መሲሉኪ እዩ ከምኡ ማሚ። ከምኡ እንታይ ክመስለኒ ደኣ ተዛሪቡ እንድዩ። ኮምፒውተር፣ ብዛዕባ ናይ ኮምፒውተር ገለ እዩ ዝብል ነይሩ። እዚ ዊንዶው ዝብሎ ነበረ፣ ማዘር ቦርድ ዝብሎ ዝነበረ ናይ ኮምፒውተር ቋንቋ እዩ፣ ናይ ኮምፒውተር ቃላት እዩ። ኮምፒውተር እምበር ብዛዕባኺ ፈጺሙ እዋ። ኣንቲ ደይ እንታይ ኮንኪ? ኩሉ በቃ ናብ ዘይኣመልኪ ናይ ኣቦኻ ትሓርቂ ኣለኺ። ከይኣምነንስ ከዓ መሊሽካ ከዓ ናብዚ ጓሻ ኣምፂኻ ከዓ ከምዚ ከተፅርፈ። ኖ፣ ኖ፣ ኖ። ብዛዕባኺ ፈጺሙ ኣይተዛረበን። ፈጺሙ። በል ደሓን፣ ደሓን ንሱስ ግደፎ። ግደፎ፣ ርኢናልኩም ኣለና። ክስታይ ዶ ተንዛረብ ምሓሸ ማሚየ። ክሳብ ሕጂ ኣብዛ ልበይ ሕርኽርኽ ዝብለኒ ዘሎ ናይ ኣቦይ ጉዳይ እዩ። ብዛዕባኡ ተንዛረብ ምሓሸ። እንታይ ክንዛረብ ኣታ? እንታይ ዘረብኡ? ኩሉ እቲ ዝበሎ ሰሚዕኽዮ ኣለኺ። ሰሚዐዮ ጸቢቐ። ኣይኸይድን እየ እኮ ኢለ እየ። ቅድሚ ሕጂ እውን ተዛሪበካ ነይረ እየ። ወረቐት ግበረለይ፣ እቲ ናይ መንግስቲ ወረቐት ግበረለይ። ኣብዚኣ ክተርፍ እየ፣ ክሰርሕ እየ። ከምተን ኩለን ዝሰርሕኦ ዘለዋ ክሰርሕ እየ። ንዓኻ ጸገም ኮይነኩም ኣለኹ ድየ? ደሓን ክሰርሕ እየ፣ ስራሕ ርኸበለይ። ሰሪሐ ነቦኻ ከዓ ንሰደሉ፣ ንሰደሉ። እምበር ኣለዎ እንድየን፣ ሰናይት ኣሎ፣ ካልኦት ኣሕዋት ኣሎ፣ ክንደይ ቤተሰብ ኣለዉ። እወ፣ ንዓኺ ግን ዝትክኣሉ የለን። ሰበይቱ እንዲኺ። ሓንሱ ደኣ ንስኻ እወ፣ ንዕሊልና ጓሉላ እንዲ። ቤተሰብ ኣለዉ፣ እዚ ቤት ዘመድ ኣለዉ። ምዕሊልና ግን እኮ ንዓኺ ምሳኻ። ዝትክኣሉ ሰብ ምሳኻ ቀዳማይ ተዘራሪብና ምሽ? ክንደይ ግዜ ኢና ተመዘራሪብና? ይኣኽለኒ እኮ እየ ዝብለካ ዘሎ። ጸገመይ ንስኻ ኣይተረዳእካለይን ኣለኻ። ኣነ ግን ፈልጦ ባዕለይ ጸገም። ተመሊሸ ሕጂሲ ኣብ ኣቦኻ ከይደስ መሊሸ ከልዕሎ ከምቲ ዝነበርኩ ክኸውን ኣይፋለይን። ደኺመ ነብሰይ ፈትየ እብለካ ኣለኹ። ሽዑ ቅንይ ቅንይ ኢልና ከዓኒ ነምጽኦ ኣብዚ ኣዕሪፉ ከኣ ኸይድ። ኣነ ግን ኣይኸይድን እየ። ሕጂ እታ ዝብለካ ዘለኹ ግበር። ወረቐት ኣውጽኣለይ፣ ካብኡ ስራሕ ትረኽበለይ። ንስኻ እንድሕር ዘይደሊኻ ክትረኽበለይ፣ መዓት ሓበሻ ኣለዉ ኣብዚ። ክሓቶም እየ። ስራሕ ርኸቡለይ እንተኢለዮም፣ ቆልዓ ሓቁፍ፣ ቆልዓ ምሕቋፍ ኣየጨንቐንን ኣየሸግረንን እዩ። ቋንቋያ ኸኣ ኣየድልን ንሕፃን ቆልዓ ምሕቋፍ። መዓት ሓበሻ ኣለዉ ስራሕ ዝደልዩ ኸማን። በዓል ክስቶ ሰርሓ እንድየን ናብኡ። እሞ ምስአን እናዕለልኪ በቃ እዚ ኩሉ ክስታይ ጌርክዮ። ኣይፋለይን። ውድእ ውድእ ኣቢልክዮ። ኣይኮነን። እታ ጸገመይ ባዕለይ ይፈልጣ፣ ንስኻ እውን ትፈልጣ ኢኻ። ምስ ኣቦኻ ጸግዒ ኮይንካ ኢኻ እምበር ትፈልጣ ኢኻ እታ ጸገመይ ዘሕለፍኳ። ኖ፣ ከምኡ ካብ ኣይኮነን። ሕጂ ንንየው ተወዲኡ እዩ እቲ ጸገም እቲ። ሰላም እየ ዘለኹ ዝወደይ። ናይ ኣዴኻ ሰላም ከኣ ትደሊ እንዲኻ? ሕርር ኢላ ዶ ትሙት ትደሊ? ኮነ ሶዳመ። ሕጅስ ከምኡ ደኣ ንግበር። እዛ ዝብለካ ዘለኹ ግበር ዝወደይ። ስምዓኒ ኢኻ። ነቦኻ ኸኣ ደሓን ኣነ ኣለኹ፣ እነግሮ እየ። እሺ። ከመይ እሞ? ራሄልየ፣ ነቦይሲ ድሕሪ ክልተ ሰለስተ መዓልቲ ክድውለልካ ኢለየ ነይረ። ነደይ ምስ ተዛረብክዋ፣ ንሳ እውን መልሳ ሓንቲ እያ። እንታይ መልሲ ከም ዝሕቦ ግራ ኣትዩኒ ኣሎ። እንታይ ምመኸርክኒ? ኣነ እኮ ተጨኒቐ ብጣዕሚ። ጆኒ ሓወይ፣ እንቋዕ ኣልዓልካያ እዛ ነገር እዚኣ። እወ፣ ሓቁ፣ ዓቕሉ ይጸቦ። ዓብዪ ሰብኣይ ኣብዚ ዕድመ እዚ ገዲፋቶ ኣብዚ ኮፍ ክትብል ከላ እዋ ዓቕሉ ጸቦ። እንታይ ማለትካ እዩ? ንዓና ኸኣ፣ ንዓይ ከኣኒ፣ ዋእ፣ ትገብረኒ ዘላ ባዕለይ እዩ ዝፈልጦ፣ ጆን ሓወይ። ንዓኻ ከይሰክፍ እንዳበልኩ፣ ንስኻ ከይትርኢ እንዳበልኩ እዩ እምበር፣ ንዓኻ ከመይ ጌራ ትዛረበካ፣ ንዓይ ትዛረበኒ በበይኑ በቃ። ኣወ፣ ኣዴኻ እያ፣ ግን ኣነ እኮ ጓለ ማለት እዩ ሕጂ። ኣነ ሕጂስ ተወዲኡኒ፣ ናይ ሓቂ። እንዲያም ክብለ እየ እንዳበልኩ እየ ነይረ። እንቋዕ ከኣ ኣልዓልካዮ ነዚ ነገር። ዝገብሮ ኩሉ ዘበለ ኣየሐጉሳን እዩ። እንታይ እዩ ዘሐጉሳ? ምንም ክርዳእኒ ኣይከኣልን። ኣነ ኩሉ ሻዕ ንዓኣ ከሐጉስ የቀባጥረላ፣ ንዓኣ ከሐጉስ ይፍትን፣ ግን ምንም ነገር ፈጺሙ ከሐጉሳ ኣይከኣለን። በቃ ናተይ ነገር ኣየሐጉሳን እዩ። ንካሌብ ድማ ከመይ ጌራ እያ እንተ ኣሽሙ ትገብሮ ትዛረቦ? እሱ ከማን ሕጂ ሰልችዎ። ሓንሳእ የዕሩኽቱ መጺኦም ከለዉ ኣብዚ ኣብቲ ዓድናን ኣብዚ ዓድንስ በበይኑ እዩ ቆልዓ ኣተዓባብይኡ። ካሌብ ወደይ፣ ካሌበይ፣ ካሌብ ስምዓኒ እሞ፣ ክንደይ ግዜ ኢኻ ክትጻወት እዚ? Why you have a problem? I'm just playing ጻወት a game. It's ክንደይ ግዜ? Normal. ኣይደኽመካን? No. ኪድ ውጻእ፣ ውጻእ ካብዚ ሕጂ። I enjoy ኣልግስ ኣብል። You always talk to me about this, Grandma. Please just stop for one time. ሰምዑን ኢኹም ደቂ ሎሚ። እቲ ጨጉርኻ ኸኒ መዓስ ኢኻ ተዕርዮ? መዓስ ኢኻ ተዕርዮ ጨጉርኻ? ስማዕ እሞ። Why do you always have a problem with my hair? What's wrong with it? ቁርጽ ኣብሎ፣ በቲ ድሕሪት ኣዕርይ ኣብሎ። ናይ ጽሉላት እንዲ ዝመስል ኮይኑ። I'm not cutting my hair. ኣይትሰምዑን ኢኹም። እንታይ ይገበር? It's fashion. እንታይ ኢኸ ፋሽን? ተንጠልጠል ኢልካ? Can you please stop saying stuff about my hair? ዋዕ፣ እሞ ሕጂ እንታይ ትገብርና እዩ ዝሓይሽ? ነዛ ነብሰይሲ ኣብታ ናታ ቦታ ኮይነ ክሪኣ ከለኹስ ብጣዕሚ ከቢድ እዩ። ከምዚ ዝሕይለካ ዝነበረ ሰብኣይ ስኒ ናብ ደቅኻ መጺኻ ሰላም ጌርካ ኮፍ ኢልካ ሕጂ ክትምለስ ናብኡ እሳ ትሓስቡ ዝረኣያ ዘሎ እቲ ጭቕጭቕቲ ኩሉ ነገር እዩ። ሕጂስ ከቢድ እዩ ንዓ። ዋ፣ እሞ ኣይጸባጺብካን ኣይኮነን ገዳዲፍካዮ እምበር። እሞ ክሳዕ መዓስ እሞ ከምዚ ጸባጺብካ፣ ጸባጺብካ፣ ጸባጺብካ እኮ እሞ ጎቦ ተገበርካዮ እንታይ እዩ እሞ ዝጠቅም? ናይ ዓድና ሰብኡት ገለገሊኦም ስቲል ወላ ዓብዮም ከማን ይሕይሉ እዮም፣ ግን ደቆም እዮም ከብሎም ዝኽእሉ። ንስኹም ስለ ዓበይቲ ደቆም ስለ ዘለኹም ንስኻትኩም ተዛሪብኩም ኢኹም ክተዕርይዎ ትኽእሉ ሕጂ። ስለዚ ናይ ግድን ኣነሲ ንባባ ኣረድኣዮ እየ ዝብል። ይቕርታ ግበርለይ ኢሉ ከብል ኣለዋ። ፕሮሚስ ክኣትወላ ኣለዎ። ኣይርብሸክን እየ ኢሉ ስኒ ከረድኣ ኣለዎ። በቃ ከእምናስ ኣለዎ ማለት እዩ። ሶሪስ ክብላ ኣለዎ። ከምዚ ነገራት ኩሉ ሓድሽ ስኒ ምጅማር ክልወጥ ማለት እዩ። ኣለዎ። እወ፣ ከም ብሓድሽ ስኒ ፍቕሮም በቃ ከም ብሓድሽ ክጅምርዎ ኣለዎ። ቃል ኪዳና እንዲ እወ። ቃል ኪዳና፣ ቃል ኪዳን ማለት ሲ ብሓንሳእ ክንኣርግ፣ ብሓንሳእ ጋብታ ሞትና ብሓንሳእ ክንነብር እዩ። እዚኦም ከ ኣብዚ በጺሖም ስኒ ሽማግሌታት እዮም። ኣብዚ በጺሖም ሕጅስ ከምኡስ ጽቡቕ ኣይኮነን። ከምቲ ቀደም ዝገብሮ ነበረ ምቋይቓ ድዩ ምሕራም እኳ ገዲፍዎ እዩ። እሱሱታት ጠጠው ከብል ከም ዘለዎ ከረድኦ እየ። እወ። ከረድኦ ክፍትን እየ። ንነዊሕ ዓመታት ብኸምኡታት ትሓልፍ እንድሕር ነይራ ስኒ፣ ሕጂ፣ ከምዚ ዓይነት ነገር ረኺባ ናብ ደቀይ ከይደ ክዓርፍ እየ ኢላ መጺኣ ሪኣቶ ኣላ። ሕጂ ካብቲ ዝሓይሽ ረኺባ ኣላ። ስለዚ ሕጂ ንሳ ክትምለስ ከሸግራ ስለ ዝኾነ ናይ ግድን ነባባ ስኒ ተዛሪብኩም ምዒድኩም በቃ ክልወጡ ከም ዘለዎም ማለት እዩ። ኦልሬዲ ሕጂ ድማ ሪኦም እዮም። ብዘይ ማማ ከመይ ገይሩ፣ ከቢድ ከም ዝኾነ ኣም ሹር ክልወጥ እዩ። ስለዚስ ናይ ግድን ንስኻትኩም ከምኡ ጌርኩም ኣረድእዎም። ያ፣ ክነዘራርቦም ክንክእል ኣለና። ያ። ክልቲኦም ብሓንሳእ ክመጹን ክሪኡና ክመጹን ክመላለሱ ከም ዝኽእሉ እወ። ከምኡ ክነረድኦም ኢና። በቃ ከምኡ ጌርኩም ኣረድእዎም። እንድሕር ከምኡ ኮይኑ ተሰማሚዑ ሰላም ምዃኖም ገለምታት ክትርኢ ከላ ኮኒ ብሓንሳእ ክመጹ ክኽእሉ እዮም። ኣብዚ መጺኦም እኮ ወረቐት ገይሮም ናይ ናቶም ናብራ ክነብሩ ክኽእሉ እዮም እንድሕር ደልዮም። ኣብዚ ብሓንሳእ ኮይኖም ክነብሩ። እቲ ዋና ነገር ግን እቲ ሰላም መጀመርያ ክህሉ ኣለዎ። ሰላም እንድሕር ሃልዩ እንተደልዮም ኣብ ዓዶም ድዮም እንተደልዮም ኣብዚ መጺኦም ድዮም ወረቐቶም ገይሮም ክኸዱ ይኽእሉ፣ ተደልዮም ክቕመጡ ይኽእሉ። ምንም ጸገም የብሉን። እታ ዋና ነገር ግን ሕጂ እሶም ብሓንሳእ ኮይኖም ስኒ ብሰላም እቲ ነገር ክፍታሕ፣ ሰላም ክኸውን፣ እቲ ቅድሚ ሕጂ ዝነበረ ኩሉ ተገዲፉ፣ ሕጂ ግን ብሰላም ክኾኑ እዩ እቲ ዋና ነገር። ራሄልየ፣ እዚ ኩሉ ጸርኪ ምሕላፍኪ ብጣዕሚ እየ ዘመስግነኪ። ቀሊል ኣይኮነን። ኣደይሲ እዋ ህይልቲ ክትብል ትኽእል እያ ሓደ ሓደ ግዜ። ግን ዋላ እቲ ዝረኣኽዎ እንኮነ ዘይረኣኽዎስ ኩሉ ጸርኪዮ። ብሓቂ ብልበ እየ ዘመስግነኪ። ብዛዕባ እቲ ደስ ዘይብለኪ ተዛረበቶ፣ ከምኡውን ናይ ወድና ካሌብ፣ ከምዚ ኢላቶ እሞ ከምዚ ኢላቶ፣ ከምዚ ኢላቶ ዝበልክንስ ብዛዕባኡ እንተዘዛረባ እንታይ ይመስለኪ? ተዛረባ። ማለት፣ ዝኸውን ዘሎ ነገር ስለ ዝኾነ ሰ ተዛረባ። ኣነ እውን በዚሑኒ ስለ ዝኾነ ደሓን ተዛረባ እሞ ቀስ ኢልካ ርዳእያ። ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ከመይ ትቕንዩ? ሰላም ኣምላኽ፣ ጸጋ ኣምላኽ፣ በረኸት ኣምላኽ ይብዝሓልኩም ክብል ደስ ይብለኒ። ብምኽንያት ኮሮና ክንዲ እቲ ንደልዮ ተዋስኦታት ክንገብር ኣይከኣልናን። ሕጂ ግን እዚ ክትባት መጺኡ ስለ ዘሎ፣ ምናልባት ዝበለጸ ዕድል ንረክብ ንኸውን ኢልና ተስፋ ንገብር። ተዋስኦታትና ኩሉ ከመይ ጌርና ጸብለል ናብ ዝበለ፣ ናብ ዝሓሸ ደረጃ ንኸይድ፣ ከም ግለሰብ፣ ከም ቤተሰብ፣ ከም ህዝቢ ደረጃ ብዝብል ኢና ነሕልፎ። እዛ ናይ ሎሚ ተዋስኦ ሓሳባ ኩሉ ንጹር ምዃኑ ይርድኣኒ። ጥቕልል ከብሎ ግን እፈቱ። ብመጀመርያ እቲ ዘሎና ኣብ ባህልና ጽቡቕ ነገር ክዛረብ። ሰብ ንኻልእ ሰብ ኢሉ ዝገብሮ መስዋእቲ ብዙሕ እዩ። ኣብ ዓድና ካብ ቅድም ጀሚሩ እንሪኦ ባህሊ እንታይ እዩ? ሓንቲ ኣደ ኣብቲ ትወልደሉ ግዜ ኣዲኣ ወላ ካብ ካልእ ቦታ ትመጻ ወይ ድማ ናብ ኣዲኣ ኸይዳ ከም ትሓርስ ይግበር። እዚ ናይ ሓቂ ካብ ብዙሕ ጥበብን ምስትውዓልን ዝመጸ ፍልጠት ምዃኑ እዩ ዝርዳእ። ምክንያቱ እቲ ግዜ እቲ እታ ሓዳሽ ሓራስ ናይ ሆርሞን ለውጢ ኣለዋ። ጸርጸር ክትብል ትኽእል፣ ክትደክም ትኽእል ብጣዕሚ። ከመይ ጌርካ ነዚ ቆልዓ ከም ዝዕበ ክትፈልጥ ኣይትኽእልን። ብዙሕ ነገር ስራሕ ስለ ዝበዝሕ፣ እትሕግዛ ኣዲኣ ክትመጸላ ወይ ናብ ኣዲኣ ክትከይድ ከመይ ዓይነት ምስትውዓል እዩ። እንተኾነ ግን፣ ከምዚ ዓይነት ዓባይ ኣብ ማእኸል ክትመጽእ ከላ ከይተረድኣ ክወርድ ዝኽእል ጸገማት ከኣ ኣሎ። ሓደ ካብኡ ኣብ ማእኸል ክልተ ሰብ ሓዳር ኣትያ ጸገም ክትከውን ትኽእል ከይተረድኣ ከሎ። እዚ ከተስተውዕለሉ ከም ዘለዋ ፍሉጥ እዩ። ከይተረድኣ እውን ካብ ሓልዮት ተበጊሳ ነቶም ካልኦት ቆልዑ ኣብቲ ቤት ዘለዉ ዘሕርቆም፣ ዘናድዶም፣ ደስ ዘይብሎም ነገር ክትገብር ትኽእል ትኸውን። እዚ ድማ ዓባዮም ንኽፈትዋ ከፍቅርዋ ዘይኮነስ ካብ ዓባዮም ፍንትት ክብሉ፣ ድሕሪ ሕጂ ኣይንደልያ ኢና ክብሉ ክገብሮም ይኽእል። ኣብታ መጀመርያ ዝበልኩዋ እምበኣር ክምለስ። እዛ ሰብ እዚኣ ነቲ ናብራ ምስ ረኣየቶ ከተዕርፍ ምድላያ፣ ዝበለጸ ነገር ምድላያ ጸገም ድዩ? ኣይኮነን። ኣበይ ደኣ እዩ ዘሎ እቲ ጸገም? በዚ እናነደቕካ በዚ ምፍራስ ጽቡቕ ኣይኮነን። በዚ ንዓኣ ድሓሽ ክትሓስብ ከላስ ሓዳራን ካልእ ነገራትን ክፈርስ ከሎ እዚ ጽቡቕ ኣይኮነን ንምባል ኢና እዛ ትምህርቲ ኣቕሪብናያ። ስለዚ ነቲ ምስ በዓል ቤታ ክሳዕ ሞት ብህይወት ክሳዕ ዘለና ኢላ ዝኣተወቶ ኪዳን ኣብኡ እምንትን ጽንዕትን ክትከውን ሓደ። ድሓር ድማ ኣብቲ ዝግበር ነገራት ኩሉ መፍትሒ ክትረክብ ክልተ። እዚአን እየን እተን ክነሕልፈን ደሊ ትምህርቲ። ነዚ ኩሉ ማእሰሪት ዝኾነት ነገር እምበኣር ሓንቲ እያ። ንሳ ድማ እታ ኣቐዲመ ዝበልክዋ ምልዛብ፣ ምልዛብ፣ ምልዛብ እያ። ናይ ሓቅኻ ግልጺ ኮይንካ ትዛረቦ ነገር ነቲ ጸገምካ ክትፈትሕ ይገብረካ። እዞም ሰብኣይ እንድሕር የሸግሩ ነይሮም፣ ንሶም ተኣሪሞም ዝዕረይሉ መገዲ ክግበር። ኣደ እንድሕር ኣብ ዝተሸግራ ኣላ፣ ኣደ እውን ትእረመሉ መገዲ ክግበር። ኣብ ማእኸል ሓዳር ዘሎ ጸገም ኩሉ ብልዝብ ከመይ ክፍታሕ ከም ዝኽእል ንምሕባር ኢና እዛ ተዋስኦ ኣቕሪብናያ። እዚ ንኹልኹም ርዱእ ምዃኑ ይርድኣና፣ ጥራይ ክጥቕልሎ ስለ ዝደለኹ እየ። እግዚኣብሔር ኣምላኽ ዕጽፍን ድርብን ይባርኽኩም፣ ኣብ ኩሉ ናብራኹም ኣሳልጦ ይሃብኩም እናበልኩ፣ ኣብዚ ይፍለየኩም። ኣብ ዝመጽእ ዘሎ ሰሙን ክሳዕ ንራኸብ፣ ብደሓን።